ስነ ስርዓት ቀብሪ ገዲም ተጋዳላይ ኣምባሳደር ግርማ ኣስመሮም ሎሚ 9 ጥቅምቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ጋዜጠኛ ሃብቶም ፍረዝጊ ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ስነ ስርዓት ቀብሪ ቀዋሚ ልኡኽ ኤርትራ ኣብ ውድብ ሕቡራት ሃገራት ገዲም ተጋዳላይ ኣምባሳደር ግርማ ኣስመሮም ሎሚ 9 ጥቅምቲ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብቲ ስነ ስርዓት ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ዲፕሎማሰኛታትን ወከልቲ ኣህጉራውያን ውድባትን፣ ከምኡውን በሽሓት ዝቑጸር ህዝቢ ተረኺቡ ነይሩ። ስዉእ ሓርበኛ ኣምባሳደር ግርማ ኣብ 1978 ካብ ኣሜሪካ ኣብ መሳርዕ ህዝባዊ ግንባር ሓርነት ኤርትራ ብምስላፍ ንሓርነት ሃገሩን ህዝቡን ዝተቓለሰ፣ ድሕሪ ናጽነት ድማ ኣብ ሚኒስትሪታት ዜናን ጉዳያት ወጻእን ብዝተፈላለየ ጽፍሕታት ሓላፍነት ኣብ ምዕዋት መደባት ህንጸት ሃገርን ምኽባር ልኡላውነትን ብብቕዓትን ተወፋይነትን ዘገልገለ ሓደ ካብቶም ኤርትራ እትሕበነሎም ምሉእ ዕድሚኦም ንህዝባዊ ዕላማ ዝወፈዩ ምንባሩ ኣብቲ ስነ ስርዓት ኣብ ዝቐረበ ታሪኽ ህይወቱ ተገሊጹ። ኣብቲ ስነ ስርዓት ብስም ህዝባዊ ግንባር ንዲሞክራስን ፍትሕን ሓላፊ ቁጠባዊ ጉዳያት ኣቶ ሓጎስ ገብረሂወት፣ ብስም ሚኒስትሪ ጉዳያት ወጻኢ ኣምባሳደር ዒሳ ኣሕመድ፣ ብስም ሚኒስትሪ ዜና ሚኒስተር የማነ ገብረመስቀል፣ ብስም ስድራ ቤት ስዉእ ድማ ሓዉ ኣቶ ኣበበ ኣስመሮም ኣብ መቓብር ስዉእ ኣኽሊል ዕምባባ ኣንቢሮም። ናይ ነዊሕ ዓመታት መሳርሕቱን መቓልስቱን ኣብ ዝሃብዎ ሓበሬታ፣ ስዉእ ኣምባሳደር ግርማ ከም ሰብ ርህሩህ፣ ምቕሉልን ፈቃርን፣ ከም ተጋዳላይ ውፉይን ብቑዕ መራሕን፣ ከም ዲፕሎማት ድማ ሓቀኛ ምስሊ ሃገሩ ንምንጽብራቕን ተጻብኦታት ንምፍሻልን ብምሉእ ሃሙን ቀልቡን ብትብዓት ዝተቓለሰ ምኩር ጋዜጠኛን ዲፕሎማትን ምንባሩ ገሊጾም። ግርማ ከም ሰብ ሕያዋይ፣ ምስ ኩሎም መሳርሕቱ ፍቱውን፣ ኣካይድኡ እሩምን፣ ከም ሓርበኛ ከኣ ተወፋይነትን ክእለትን ዓቕምን ዝነበሮ ብጻይ እዩ። ከምኡ ስለ ዝኾነ ከኣ ዓቢ ክሳራ እዩ ንኹላና። ግርማ ሓደ ካብቶም እዛ ሃገር እዚኣ ዘፍረየቶም ብሉጻት ዜጋታት እዩ። ግርማ ኣብ ዝኾነ ይኹን እዋን ዘይጭነቕ፣ ኩሉ ግዜ ኣወንታዊ ኣተሓሳስባ ዘለዎ፣ ብሩህ መጻኢ ጥራይ ዝጥምት፣ ብተወፋይነት መዳርግቲ ዘይነበሮ፣ ለይትን መዓልትን ብዘይ ዕረፍቲ ዝሰርሕ፣ ልዕሊ ኩሉ ኸኣ ዘይንቕነቕ እምነት ተወፋይነትን ዝነበሮ ብጻይ እዩ። ግርማ ለዋህ ጥራይ ዘይኮነ፣ ኣዝዩ ሕዉስ ተዋዛያይ፣ ምሉእ ሰብ እዩ ነይሩ። ከታ እሙንን ውፉይን ካድር ናይ ህዝባዊ ግንባር እዩ ነይሩ። ኣብ ዝተመደቦ ስራሕ ከኣ ኣርኣያ ኮይኑ እዩ ተቓሊሱን ኣቃሊሱን። ስዉእ ሓርበኛ ኣምባሳደር ግርማ ኣስመሮም፣ ኣምባሳደር ኤርትራ ኣብ ኢትዮጵያ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ፣ ኣምባሳደር ኤርትራ ኣብ ሕቡራት መንግስታት ኣሜሪካ፣ ኣምባሳደር ኤርትራ ኣብ ኤውሮጳዊ ሕብረትን ሉክዘምበርግን፣ ኣምባሳደር ኤርትራ ኣብ ሕብረት ኣፍሪቃ፣ ከምኡውን ኣምባሳደር ኤርትራ ኣብ ውድብ ሕቡራት ሃገራት ብምዃን ንረብሓ ሃገርን ህዝብን ብልዑል ብቕዓትን ትብዓትን ዘገልገለ ሓርበኛ እዩ። ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክገብር ድሕሪ ምጽናሕ፣ ብ4 ጥቅምቲ ኣብ መበል 66 ዓመት ዕድሚኡ ኣብ ኒውዮርክ ዝተሰወአ ኣምባሳደር ግርማ በዓል ሓዳር እዩ። ጥብ ዝበለት ማይ ብምዕቃብ ምንጪ ዝስተ ማይ ሰብን ጥሪትን ምውሓስ ሓደ ካብቲ ብህዝብን መንግስትን ኤርትራ ልዑል ኣተኩሮ ተዋሂቡ ዝስርሓሉ ዘሎ መደባት ልምዓት እዩ። ጎኒ ጎኒ እዚ ሰናይ ክራማት ተደሚርዎ ኣብዚ ግዜ እዚ ዲጋታትን ራህያታትን እኹል ማይ ኣዋህሊለን ከም ዘለዋ እዩ ዝግለጽ። ወኪል ኤሪና ኣብ ንኡስ ዞባ ሃይኮታ ተስፋ ኣለም ሰለሙን ንዝለኣኾ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ሃይኮታ ዝተሰርሓ ሓጽብታትን ራህያታትን ብዝነበረ ህጡር ክራማት እኹል ማይ ብምውህላለን ምንጪ ዝስተ ማይ ሰብን ጥሪትን ከም ዘውሓሳ ነበርቲ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ እዋን ሓጋይ ንጥሪቶም ዝኸውን ማይን መግብን ንምርካብ ነዊሕ ይጓዓዙን ናብ ካልእ ከባቢታት ይሳግሙን ከም ዝነበሩ ብምዝካር፣ ሎሚ ዓመት ብዝወቕዐ ጽቡቕ ዝናብ ግን ኣብ ከባቢኦም ዝተሃንጻ ከዘንቲ ማይ ብምምልአን ብቐረባ እኹል ማይን መግብን ክረኽባ ከም ዝበቕዓ ገሊጾም። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኢንጂነር ዳዊት ብርሃነ ኣብ ዝሃቦ ሓበሬታ፣ ሳላ ህጡር ክራማት ኣብ መግሃጫታት እኹል ሳዕሪ ቦቒሉ ከም ዘሎ ጠቒሱ፣ ተኸዚኑ ዘሎ ንዓመት ምሉእ ዝኣክል ስለ ዝኾነ፣ ጥሪት ከይተሸገራ ክሰትያ ምዃነን ኣብሪሆም። 15፣ 16 ሓንቲ ላም ወይ ጥሪት ተጓዒዛ እንተ ደኣ ተብል ኮይና፣ ዋላ ጸባ እውን ኣይትበካን እያ፣ ድኻምን ካልእን ስለ ዝመጻ ማለት እዩ። ስለዚ፣ ጥቕሚ ኣለዎ ኣብ ጥሪትና ማለት እዩ። ብዛዕባ እኹላት ዲና እኹላትን እንተ ደኣ ንብል ኮይና፣ እኹላት ኣይኮናን። ገና መጽናዕቲ ዘካየድናዮ ኣሎ። ኣብ መጽናዕቲ እውን ዘሎ ኣሎ። ሕጂ ገናስ ክውሰኽ ኣለዎ ኢልና ኢና፣ መጽናዕቲ ወይ ከኣ መደምደምታ ንህብ ማለት እዩ። ኣብቲ ኩነታት መጋሃጫ እውን እንተ ደኣ ርኢናዮ፣ ኣብዚ ከባቢ ሕጂ ብብዝሒ ኣብ ጽቡቕ ኩነታት ናይ መጋሃጫ ናይ ሳዕርን መግቢ እንስሳን ኣሎ ማለት እዩ። ኣብዚ ሕጂ ዳርጋ ኣብ ጽቡቕ ኩነታት ኣለና፣ ኣብ ደየሰክፍ ኩነታት በጺሕና ኣለና ንብል። ዳርጋ ንዓመት እውን ንጥሪትና ክብልዐን ይኽእል እዩ ዘሎ መጋሃጫ ማለት እዩ። ኣብ ንኡስ ዞባ ሃይኮታ ዘለዋ 80,000 ከብቲ፣ 260,000 ጤለ በጊዕን 13,000 ኣግማልን ጥዕንአን ንኽወሓስ ቀጻሊ ክትትል ከም ዝግበረለንን ከም ዝኽተባን እቲ ዝተረኽበ ሓበሬታ የመልክት። ኣብ ዞባ ዓንሰባ ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምራውን ሃስያታት ክኸትል ዝጸንሐ ድሑር ልምድታት ብዝተኻየደ ጎስጓስን ኣስተምህሮታትን ክግታእ ከም እተኻእለ ተሓቢሩ። ብ6 ጥቅምቲ ኣብ ከተማ ከረን ንዝተሰላሰለ ዕማምን ተመዝጊቡ ዘሎ ገስጋስን ንምግምጋም ኣብ ዝተኻየደ ርክብ፣ ኣቦ ወንበር ኮሚቴ ምውጋድ ምኽንሻብ ደቂ ኣንስትዮ ዞባ ዓንሰባ ኣቶ ዓብዱላሂ ኣልኣሚን ቲታ፣ እቲ ሃሳዪ ልምድታት ነዊሕ ሰረት ስለ ዘለዎ መስርሕ ምውጋዱ ሓያል ጻዕርን ግዜን ከም ዝሓትት ጠቒሱ፣ ብውህደት ኣካላት መንግስትን ህዝብን ዝምዝገብ ዘሎ ዓወታት ግን ዘተባብዕ ምዃኑ ሓቢሩ። መርዓ ትሕቲ ዕድመን ምኽንሻብ ጓል ኣንስተይትን ሃይማኖታዊ ይኹን ሕጋዊ ደገፍ ዘይብሉ ምዃኑ ዝገለጸ ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ዶክተር ከሰተ ብርሃን ሰሎሞን ብወገኑ፣ ብልጫታት ናይቲ ዛጊት ዝተኻየደ ጻዕሪ ብምዕቃብ ሓባራዊ ጻዕርን ውህደትን ክሕይል ኣዘኻኺሩ። ኣባላት ኮሚቴ ብወገኖም፣ እቲ ዕማም ተነጻጺልካ ዝስራሕ ስለ ዘይኮነ፣ ሓባራዊ ሓላፍነት ወሲዶም ዝያዳ ክሰርሑ ምዃኖም ብምግላጽ፣ ህዝቢ ንዝርእዮ ዘሎ ምትሕብባር ኣመስጊኖም። ብሰንኪ ጉድለት ጽሬት ዝመሓላለፉ ሕማማት ብሓፈሻ፣ ዓሶ ድማ ብፍላይ ንምግታእ ብኮም ዝካየድ ጽሬት ኣከባቢ ወሳኒ ስለ ዝኾነ፣ ዝያዳ ንምሕያሉ በብእዋኑ ጻዕርታት ክካየድ ምጽንሑ ዝፍለጥ እዩ። ኣብዚ መዳይ እዚ ዝካየድ ጎስጓሳት እውን ኣብ ምብራኽ ንቕሓት ሕብረተሰብ ዝጻወቶ ተራ ብቐሊል ስለ ዘይጥመት፣ ቀጻልነት ክህልዎ እዩ ዝሕበር። ወኪል ኤሪና ዮናታን የዕብዮን ሓጅ ሜጀርን ንዘዳለዎ ጸብጻብ ኻልድ መሓመድ ብርሃን። ተርእዮ ተመሓላለፍቲ ሕማማት ንምግታእ በብኸባቢኡ ብኮም ደረጃ ዝካየድ ጽሬት ከባቢ ወሳኒ ስለ ዝኾነ ዝያዳ ክሕይል ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ኣዘኻኺሩ። ዶክተር ተስፋይ ንኤሪና ኣብ ዝሃቦ ሓበሬታ፣ ብሰንኪ ጉድለት ጽሬት ከባቢ ብዝኽሰቱ ሕማማት ቀንዲ ተጠቃዕቲ ነፍሰ ጾራትን ህጻናትን ምዃኖም ጠቒሱ፣ ሕብረተሰብ ውልቃዊ ጽሬትን ንጽህና ከባብን ብምዝውታር ክከላኸሎም መኺሩ። ብመሰረቱ ሚኒስትሪ ጥዕና በይኑ ዘካይዶ ኣይኮነን። ኩለን መሻርኽቲ ብፍላይ ከኣ ምምሕዳራት ናይ ንኡሳን ዞባታትን ምምሕዳራት ከባቢታትን ብዝያዳ ዝሰርሕሉ እዩ። በዚ መደብ እዚ ነፍሲ ወከፋ ቤተሰብ ናታ ዝኾነ ሽንቲ ቤት ክህልዋ እዩ እቲ መደብ። ዛጊት ሙሉእ ብሙሉእ ካብ ደገ፣ ኣብ ደገ ቀልቀልካ ምውፃእ ሓራ ኢና ኢለን ዝኣወጃ ዓድታት ዳርጋ 84 ዓድታት በፂሕና ኣለዋ ኣብዚ እዋና። ብሚእታዊት ክንሪኦ ከለና ከዓ ከባቢ 94፣ 95 ሚእታዊት ናይተን ኣብ ገጠር ዘለዋ ዓድታት ኣብ ደገ ካብ ምውፃእ ተሓሪመን ማለት እዩ። እዚ ሕጂ ሓደ ዓብዪ ዝላ ሂበና ነቲ ምክልኻል ተመሓላለፍቲ ሕማማት። ሚኒስትሪ ጥዕና ዞባ ማእከል ዜጋታት ኣብ ቀረብኦም ኣገልግሎት ሕክምና ክረኽቡ ገዚፍ ወፍሪ ኣብ ትሕቲ ቅርጽን ምምዕባል ዓቕሚ ሰብን ይገብር ከም ዘሎ ብምሕባር ድማ፣ ዝካየድ ጎስጓሳት እውን ኣብ ምብራኽ ንቕሓት ዜጋታት ዓብዪ ኣስተዋጽኦ ከም ዘለዎ ገሊጹ። እቲ ሚኒስትሪ ክሰርሐሉ ዝጸንሐ ሓደ እንታይ እዩ? እቲ ዝርግሐ ትካላት ጥዕና ምውሓስ ጥራይ ዘይኮነ፣ ምዕሩይነት ናቱ እውን ከም ዝህሉ ምርግጋጽ እዩ። ሕጂ ብቁጽሪ ክንሪአን ከለና እተን ትካላት ጥዕናና ኣብዚ እዋን እዚ 34 እየን በጺሐን ዘለዋ። እቲ ምዕሩይነት ከም ዝበልኮ እውን እንዳተሓለወ ስለ ዝኸይድ ኣብቲ ዝርግሐ፣ ኣብ ገጠርን ኣብ ከተማን እንተሪእናያ ዳርጋ 50 50 ሚእታዊት እየን ዘለዋ ማለት እዩ። ኣብቲ ኮሚኒቲ ወፂና ጎስጓስ ንህቦ ኣለና፣ ኣብ ቤት ትምህርቲ ወፂና ጎስጓስ ንህቦ ኣለና፣ ኣብቲ ትካል ጥዕና ንረድኤት ዝመፀ ሕሙም እውን ጎስጓስ ንገብር ኢና። ሕጂ ኣብዘን ትካላት ጥዕናና ኩሉ ግዜ ቅድሚ እቲ ሩቲን ዝኾነ ስራሕ ሕክምና ምጅማርና ብሓባር በብመዓልቱ እቶም ገኒኖም ዝረኣዩ ሕማማት ኣብ ግምት ብምእታው ጎስጓስ ይካየድ እዩ። ትምህርቲ ነቲ ኣብኡ ዝመጽእ ህዝቢ ይወሃቦ እዩ። ኣብ መወዳእታ ዶክተር ተስፋይ ሰሎሞን ትካላት ወሃብቲ ኣገልግሎት ቅድሚ መኽሰብ ጥዕናን ጽፈትን ቀረበን ከውሕሳ ኣተሓሳሲቡ። እዘን ትካላት እዚኣተን ኣብ እቲ ጽሬት ትካል ድዩ፣ ኣብቲ ጽሬት ናይ ኣቑሑ ክሽነ፣ ጽሬትን ጽፈትን ናይቶም ኣብኡ ዝሰርሑ ሰራሕተኛታት፣ እዚ ምስ ዝገብራ ጥራይ እቲ ውሕስነት ናይ ጥዕና ወይ እውን ጥዕናዊ ውሕስነት ናይ ተገልጋሊኦም ከረጋግጹ ዝኽእሉ። እዚ ከምዚ ኢሉ እንከሎ፣ ነበርቲ ኣቑርደት ብሰንኪ ጉድለት ጽሬት ዝመሓላለፉ ሕማማት ብሓፈሻ፣ ዓሶ ድማ ብፍላይ ንምግታእ ኣብ ዝካየድ ወፈራ ጽሬት ሱታፌኦም ከዕዝዙ ሜዲካል ዳይረክተር ሆስፒታል ኣቑርደት ዶክተር ሓየሎም ኪዳነ ኣዘኻኺሩ።